ኣነሲ ካብ ዘይትፈልጦ መልኣኽሲ ትፈልጦ ሸይጣን ምሓሸ በሃሊት እየ። ትፈልጥዮ ሰይጣን ኣለኪ ድዩ? ተውሳኺ ዶ? ኣነስ እቲ ባህላ ከምኡ ባህሊ እየ ዝብለኩም ዘለኹ። በሊ፣ ከምኡ ኢሎም እዮም ንዓይ ኣጋድዮምኒ። ትፈልጣ ሰይጣን ትሕሸካ ኢሎም ንዓኺ ሂቦምኒ። ለለኹኺ ምስ ሰይጣን ጸሚደ። ዋ፣ በረ፣ ከመይ ድም ዛለ ሰይጣን ዝኸውን? ኣንቲ፣ ኣንቲ ፈልጠኪ እኮ እየ ኣነ። ስምዒ ክነግረኪ። ኣደይ እኮ ግደፍ ኢላቶ እያ ነቦይ። ኣቦይ ግን እሳ ትሓይሽ እዛ ሰይጣን እዚኣ ኢሉ ንዓኺ ቋሪኑ። ኣየ፣ ደሓን፣ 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 ደሓን። ፈፈው ኢልኩም ለሚንኩም ኣብ እግሮም ወዲቕኩም ኢኹም በሉ ምጽኹም ንክትፈልጡ። ወ፣ ወ፣ ለለኹ ካብ ድኽነት ፈፈው ብል። እሱ ድዩ ጽቡቕ? ጽቡቕ ድዩ እዚ? ደሓን ግደፍና ሕጂ በጃኺ ክዓርፍ ቁሩብ ክድቅስ በጃኺ። ደሓን እሱስ ዕጫኻ ደኣ ተልዕል ኮይንካ እምበር ንዓይስ መዓስ ባህ ኢሉኒ። ግን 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 ኣይዛረብኒ ሕጂ። ገዲፈ ይዛረብኒ ግን ኢደይ ኣይትወላኒ። ኢድኩም ኣትውላ ከምዛ ኢደይ ሰባር ኢድ ከሰብረኪ ኢኻ። ስባር ደኣ ትኽእሉ ወርቂ ኢኹም ዘይትሽልሙ እምበር ስባር ደኣ ቀዳማይ። ዘረባ ኣይደልን እየ። ኣነ እውን ዘረባ ኣይደልን እየ። ግብርኹም ግን ባህ ኣይበለትንን። ንዓይ ቃሕ ኣይበለትን። ወላ ሓንቲ ኣገውና ደስ ኣይትብለኒ እያ ደላ ንዓይ። እዚ ተዛረቢ ምስዚ። ወይ።